ኤርትራውያን ንእሽቶን ዓቢን፣ ኣነ ኣብርሃም ሓውኩም ውላድ ዲያስፖራ። ሎማዓንቲ መጽእ ከም ኩሉ ግዜ ኣብ ጉዳይ ሃገረይ ተጠርኒፈ ክዛረበኩም። እንታይ እቲ መደብ ናይ ሎማዓንቲ? መንእሰይ ኤርትራ፣ መንእሰይ ኤርትራ ኣብ ስደት ዘለኻ ብፍላይ። ከምቲ ኣነ ኩሉ ግዜ ነግረኩም፣ ኣነ ብዙሕ ወልፍታት ነይሩኒ ቀደም። እንታይ ቀደም? ቅድሚ ቀረባ ግዜ። ሕጂ ቅድሚ ሓደ ዓመት ኩሉ ደው ኣቢለ፣ ብፍላይ መስተ፣ ድራግስ፣ ቅድሚ ሓደ ዓመት ደው ኣቢለ፣ ሓደ ዓመት ጸርየ ኣለኹ። ሽጋራ ኸኣ ካብ ሽዱሽተ ሰሙን ንላዕሊ ሕጂ ኸኣ ደው ኣቢለ ኣለኹ። ብጣዕሚ ጽቡቕ ስምዓኒ ኣሎ፣ የዝጋብሄር ምስግን፣ እሱ እዩ ሓጊዙኒ፣ ብሓይሊ ኣምላኽ እየ ጸርየ። ሕጂ ኣነ እንታይ ይብለኩም ደልየ ዘለኹ ኣሕዋተይ? ኣብዚ ፌስቡክ፣ ላይፋት፣ ስእልታት፣ ኢንስታግራም፣ ቲክቶክ፣ ብዙሓት መንእሰይ ይርእየኩም ዘለኹ፣ እንታይ ሼር ገብሩ፣ ከምዚ። እቲ ስደት ደስ ኢሉኩም ኣሎ፣ ንዓይ ርድኣኒ፣ ብጣዕሚ ጽቡቕ። እንታይ ኤርትራ ወላ ሓንቲ የለን፣ ናጽነት የለን፣ ዴሞክራሲ የለን፣ ፍትሒ የለን፣ ሕጊ የለን። ርድኣኒ፣ ሕጂ ናብዚ መጺኹም ክንደይ ሳቕን መከራን ሒሊፍኩም፣ ብሊብያ ሰጊርኩም፣ ብባሕሪ ሰጊርኩም፣ ኩሉ ሰጊርኩም ናብዚ መጺኹም፣ ሕጂ ኣብዚ ናጽነት ረኺብኩም፣ ብጣዕሚ ተሓጒስኩም። ርድኣኒ ኣሕዋተይ። ግን እንታይ እቲ ናተይ ሕበረታ? ቀስ በሉ። ቀስ ክውህ የብልኩም። ርእኩም ኣለኹ። እዚ ብጣዕሚ እዚ ሚድያ፣ እዚ መስተ፣ እዚ ፓርቲ፣ እዚ ዲስኮቴክ፣ ከምዚ እተን ኣዋልድ ፎክስ ክዳን ለቢስክን ብሳዕስዒት ደስ ኢሉክን። እዚም ኣብዚ ዝተወለዱ ከማይ፣ ያ፣ ጸዓዱ ሃማን ንባዕሎም፣ ስደተኛስ ክግረፉ፣ እቶም ጸዓዱ ንባዕሎም፣ ኣቦም ኣዲኦም ኩሉ ግዜ እዮም ንኦም ሕልዎም። ብፍላይ በቲ ሙዚቃ መጽእ ዘሎ ካብ ኣሜሪካ፣ ካብ ካልእ ሃገራት፣ ከምዚ ኣዋልድ ፎኪስ ክዳን ለቢሰን ስዕስዓ ኮይነን፣ ኣብቲ ሙዚቅ ናይ ረፕ፣ ናይ ኣሜሪካ፣ ናይ እንግሊዝ ተሰሚዕካዮ ብዙሕ ብሻራሙጥ፣ ብመስተ፣ ብቁማር እዮም ዛረቡ። ስለዚ እቶም ምሁራት ናይ ጸዓዱ ሃማን ናይ ጀርመን፣ ጃን ኣብ ጀርመን ተወሊደ፣ እቶም ደቆም ኩሉ ግዜ ይብሎም፣ እዚ ሙዚቃ ደው ኣብልዎ፣ ሰምዕዎ ይብልኩምን። እታ ንብለኩም ዘለኹ፣ ሓደ ምሁር ሰብ ንኩሉ ሓዉ ተኾይኑ ወይ ደቁ ተኾይኖም ወይ ዓርኩ ተኾይኑ ከምኡ ሕብረታ ይሕልፈሉ። ሰምታይ እቲ ሙዚቃ ስም ሰምዕዎ ዘለኩም ሸይጣናዊ ሙዚቃ እዩ ሰምዕዎ ዘለኹም። እዚ ደርፍታት ካብ ኣሜሪካ ዝመጽእ፣ ካብ እንግሊዝ፣ እዚ ሂፕ ሆፕ፣ ሬፕ ዝበሃል፣ ወርቂ ለቢሶም ከምዚ፣ ኣነ ቀደም ብዙሕ ይሰምዖ ነይረ። ተረዲእኩም? እሱ መብዛሕትኡ ግዜ ኣለዉ ንፉዓት፣ ግን መብዛሕትኡ ግዜ ትሪእሃዮ ሃይ ፐርሰንቴጅ ናብ ጌጋ መገዲ ይወስደካ፣ ናብ ሸይጣናዊ ኣካይዳ። ስለምንታይ ኣብዚ ምድሪ ሸይጣን እዩ ንዓኻ ሓይሊ ይህበካ፣ ሸይጣን እዩ ሰልዲ ይህበካ፣ ረብሓ። ከምዚ ዓይነት ኣካይዳ ተመሪጽካ። ሕጂ ኣነ እንታይ ይብለኩም ኣለኹ፣ ስለ ኣነ ንባዕለይ ከምኡ ኣካይዳ መሪጸ ነይረ፣ ብዓይነይ ስለ ረኣኽዎ፣ እቲ ናቱን ጽቡቕን ሕማቕን ርእየ እየ። ሰልዲ ክሕዝ ክእልኻ፣ ሸይጣን ኣምን ተኮይንካ። ሸይጣን ክሕግዘካ እዩ፣ ሰልዲ ክሕዝ ኢኻ። ብፍላይ ጸርፍ ተኮይንካ፣ ብመስተ ብሻራሙጥ ዛረብ ተኮይንካ፣ ኣብቲ ናትካ ቪድዮታት ሻራሙጥ ተእቲኻ፣ ሓንቲ ጓል ልጅ መጽያ ፎኪስ ክዳን ለቢሳ ክዛረብ ተኾይና፣ ወይ ተሸፊና፣ ጽቡቕ ተኸዲና ዛረብ ተኾይና፣ ፍልልይ ኣለዎ። ፎኪስ ክዳን ለቢሳ ተመጽያ ጓል፣ ብፍላይ ጽቡቕ ቅርጺ ኣለዋ ተኾይና፣ ብዙሕ ሰብ እዩ መጺኡ ነቲ ቪድዮ ሪኦ። ተረዲኩም? እዚ እቲ ናይ ሸይጣን ሓይሊ። ጽቡቕ ግን ተሸፊና፣ ጽቡቕ ክዳን ለቢሳ ኸኣ፣ ካምሻ ገይራ፣ ጽሪቲ ተኸዲና ተመጽያ ኸኣ፣ ብዙሕ ሰብ ኣይመጽን እዩ። እቲኦም ጥራሕ እቲ ናታ ፍልጠት፣ ንፍዕቲ ተኾይና፣ ምህርቲ ተኾይና፣ ትሕልፎ ዘላ ነገራት ጽቡቕ ተኾይኑ፣ እቲ መደባት ትምህርቲ ኣለዎ ተኾይኑ፣ ሽዑ እቲ ሰብ ምናልባት መጺኡ ክሰምዓ እዩ። ግን ፎኪስ ክዳን ለቢሳ ተመጽያ፣ ነቲ ቅርጺ ክሪኦ እዩ እቲ ሰብ፣ ነቲ ነብሲ ክሪኦ እዩ ይመጽእ ዘሎ። እዚ እቲ ሓይሊ ናይ ሸይጣን። ቁሩብ ክሓስበሉ ኣለኩም፣ ክርድኣኩም ኣለዎ። ሕጂ ስለዚ ኣምላኽ ንባዕሉ እዩ ንኩሉ ሰብ እቲ ሓይሊ ሂቦ ክውዝን፣ ክመርጽ። ንሕና ኩላትና ኣብ ውሽጥና ኣለና እቲ ፍልጠት፣ እንታይ ጽቡቕ፣ እንታይ ሕማቕ፣ እንታይ ቅኑዕ፣ እንታይ ጌጋ ንሕና ንፈልጦ ኢና። ተረዲእኩም? ኩሉ ሰብ፣ ኤርትራዊ እውን ኩሉ ሕጂ ማለት እዩ፣ ምሉእ ሰብ ኣብ ዓለም ዘሎ። ሕጂ እቲ መንእሰይ እዚ ዝብለካ ደልየ ዘለኹ። ናይ ግድን ሕጂ መጺኹም ክትምርምርዎ እቲ ስደት፣ ክርድኣኩም ክፍትን ኣለዎ። እንታይ ጽቡቕ፣ እንታይ ሕማቕ ክርእይዎ ኣለኩም ብዓይንኩም፣ ክጸድፍ ኣለኩም፣ ክወድእ ኣለኩም። ኣዋልድን ኣወዳት፣ ኣዋልድ ከማን ብዙሓት ክርገጽ ይህን፣ ክጻወቱልኩም እዮም ኣወዳት መጺኦም። ዝተፈላለየ ሃገራት ንባዕሎም ንሕዋትኩም ሃማን ኤርትራውያን መጺአን ክጻወቱልኩም እዮም። ኣነ እንታይ ይብለክን፣ ንሕን ሕብረታ ሓፍተይ፣ ናተይ ሓፍተይ ዘለኽን ኣብዚ መንእሰይ ትምህርትህን ግበራ፣ ቀልጢፍክን ቆልዓ ክወልድ ትብልክን፣ ቀልጢፍክን ሓዳር ክኣቱ ትብልክን፣ ኣብ ጀርመን ተኾይኑ ወይ ኣብ ኩሉ ሃገራት ናይ ጸዓዱ ኣብ ስደት ብዙሕ ዕድል ኣለክን። ሰብኣይን ሰበይትን ኣብዚ ማዕረ እዩ። ሰበይቲ ተማሂራ፣ ጽቡቕ ትምህርቲ ተወዲኣ፣ ኣብ ድላያ ክሰርሕ ክእል እያ፣ ጽቡቕ ገንዘብ ክእቱ ክእል እያ፣ እቶት ካብ ሰብኣይ ንላዕሊ ከማ ክእቱ ክእል እያ። እዚ ኤርትራ ሆነን ወይ ዓዲ ዓረብ ሆነን፣ እዚ ጀርመኒ ወይ እንግሊዝ፣ ኣሜሪካ፣ ዳች፣ ኩሉ ሓደ እዩ። ስለዚ ቀልጢፍክን ተሃዊኽክን ሓዳር ክገብራ ይብልክንን፣ ስዊክን መጻወቲ ይኸውን ይብልክንን፣ እዚ መስተ ንዒ ነጽብቐልክንኒ፣ ኣብዚ ፖለቲካል ኣካይዳ ከማን ብዙሕ ክኣትዋ ይብልክንን። ተረዲኡክን? ትምህርትህን ጌርክን ጸሪህን ኣብቲ ቅኑዕ መገዲ ክዳ። ጽቡቕ ጽፉፍ ሰብኣይ ደሊኽን ምስኡ ቆልዓ ወሊድክን ኖርማል ላይፍ ንበራ። ግን ብቅድሚ ቆልዓ ክወልዳ ተሂኢልክን ትምህርቲ ንባዕልኽን ወድኣ። ገለ ኣውስቢልዱንግ፣ ገለ ሓደ ዲግሪ፣ ገለ ሓዛ። ተረዲኡክን? ኤዱኬሽን ገለ ክፍጽም ኣለክን። ወረድ ገለ ክሕዝ ኣለክን። ከምዚ ነርስ ክመሃራ ክእልህን ወይ ገለ ነገር ወዲእህን ሒዝክን ኦፊሻል ዶኩመንት ተማሂርክሞ እዚ ወዲእህን ሒዝክን ቆልዓ ተወሊድክን ሃማን ሽዑ ምስ ሰብኣይ ተተፈቲሕክን ኣለክን ናትክን ኣብ ኢድክን ሃማን ናትክን ሓይሊ ኣሎ። ነቲ ቆልዓ ባዕልህን ከብልዖ ክእልህን። ተረዲኡክን ሓፍተይ? ስለዚ እዚ እቲ ናተይ ሓበሬታ ሎማዓንቲ ንኩሉ መንእሰይ ተጠንቅቑ። ኣነ ጽቡቅ ገይረ ስለ ዝፈልጦ ሕተቱኒ። ያ፣ ኣነ ርእየ እቲ ሕማቕን ጽቡቕን ናይ ከምዚ ዓይነት ኣካይዳ፣ ሸይጣናዊ ኣካይዳ፣ መስተ እናሰተኻ፣ ድራግስ እናወሰድካ፣ ድራግስ እናሸየጥካ፣ እንታይ ኣለዎ ጽቡቕ ገንዘብ ክሕዝ ኢኻ፣ ምስ ብዙሕ ሰብ ርክብ ኣለካ። ግን እቲ ዕሩኽትኻ ምሳኻ ዘለዉ ንገንዘብ ኢሎም እዮም ጥራሕ ምሳኻ ዘለዉ፣ ንረብሓ ኢሎም፣ ናቶም ጥቕሚ ኢሎም እዮም። ስለ ዝፈትውኻ እውን ምሳኻ ዘለዉ። ስለዚ ቅኑዕ መገዲ ተመሊስካ ናብ ናይ ኣምላኽ ኣካይዳ፣ እቶም ሽዑ ረኽቦም ሰባት ጽሩያት እዮም። ናይ ብሓቂ ጠባይካ ስለ ዝፈትዎ፣ ነቲ ውሽጥኻ ዘሎ ሰብ ስለ ዝፈትዎ፣ ነቲ ናትካ ካራክተር ስለ ዝፈትዎ እዮም ምሳኻ ዘለዉ። እዚ እቲ ቀንዲ ዕላማ ሎማዓንቲ። ኣሕዋተይ ተጠንቅቑ፣ ኣብ ስደት ዘለኹም ብፍላይ መንእሰይ ክጸድፍ የብልኩምን። ገለ ሓገዝ ተድልይኩም ካብ ኩሉ ነገር ሰብ ክወጽእ ክእል እዩ፣ ካብ ኩሉ ሽግር ክወጽእ ክእል ኢኹም። ኣነ ንባዕለይ ክንደይ ዓመታት እየ ሽጋራ ስሒበ ነይረ፣ 10 ዓመት መስተ ክንደይ ዓመታት ሰቲ ነይረ፣ ብዙሕ እየ ሰቲ ነይረ፣ ድራግስ ዝተፈላለየ ይወስድ ነይረ፣ ብዘይ ልምድ፣ ስጋብ ጸድፍ፣ ስጋብ ወድእ፣ ስጋብ ኣስናነይ ይስበር፣ ባዕለይ ስነይ ሰይረ። ሕጂ ግን ኩሉ ገዲፈ ናብ ቅኑዕ መገዲ ተመሊሰ ተሓጒሰ ኣለኹ። ስለዚ ተስፋ ኩሉ ግዜ ኣሎ። ገለ ሓገዝ ተድልይኩም ደሃይ ግበሩለይ፣ ኣነ ምሳኹም ኣለኹ። ናትኩም ሓውኩም ኣብርሃም። ሰላም መዓልቲ።